تختلتنا زينات سبورت لنا ناو خبلكم انجليزا كلب ليفربول نود 25 عام حلولت كلب روما اليسون بيكر كبرو سن بزحزم متن ገንዘብ ማለት 75 ሚሊዮን ዩሮ በመክፈልና መሰራ አጸንቢራቶ ሊቨርፑል ኣብ ትሕቲ ኣሰልጣኒ ክለብ ካፕታቱ ኣዝዩ ሓደገኛን ብዙሕ ጎላት ከመዝግብ ዘይጽገም መስመር ምጥቃዕ እኳ እንተሃነጸት መስመር ምክልኻላ ብዝኾነ ክለብ ክብሳዕ ዝኽእል ድኹም ነይሩ ነዚ ብኮን ምሽፋን ዓሚ ንቆማት ተኸላኻላይ ቫንዲያክ ዝኸበረ ተኸላኻላይ ዓለም ጌራ ከተምጽኦ ከላ በመጠኑ ድማ ተረጋጋያ ሕጂ ድማ ነቲ ኣብ ጠመት ዓበይቲ ክለባት ዓለምና ጸንሐ ብራዚላዊ አሊሶን ቤከር ብምፍራማ ንዝነበራ ጉድለት ሓላውዳት ሙሉእ ብምሉእ ክትሽፍኑ ትጽቢት ኩሎም ደገፍታ እዩ አሊሶን ዝሓለፈ ዓመት ዘለና ብቕዓት ብምርኣይ ዝከር ኮይኑ ኣብ ውድድር ሰሪያ ድማ 109 ኳዕሳ ስቡ ብልሓኑ ብሉጽ ሓላውዳት ናይቲ ሊግ ምስ ብሉጻት ሓለውት ልዳትን ናይ ዓለምና ክስራዕ ከም ዝኽእል ይፍለጥ ዝሓለፈ ዓመት ስፖርት ሊቨርፑል አንጻር ሮማ ዘካየደቶ ናይ ቻምፒየንስ ሊግ ጸወታ አሊሶን ኣብቲ ከም ላማ ዝምልሑ መስመር ምጥቃዕ ሊቨርፑል 7 ሾታት ከም ዝተቐበለ ዝከር ኮይኑ ልዕሩቕ ኣዋርሕ ድማ ንሊቨርፑል ተጸንቢርዋ ኣብ ሊቨርፑል መላው ሕጉስ ኣብ ከም በዓል ሊቨርፑል ዝኣመሰለ ዓበይቲ ክለባት ክትጻወት ሕልሚ ዝበለ ዝወዲ 25 ዓመት ብራዚላዊ ኣብ 2016 ብ8 ሚልዮን ዩሮ ናብ ሮማ ምስጋሩ ይዝከር ሊቨርፑል ሎም ዓመት ኒኬታ ሻኪሪ ፋቢያኖ ሕጂ ድማ ንአሊሶን ኣፈሪማ ምህላዋ ኣብ ዝጅመር ዓመት ስፖርት ልዑል ግምት ዝወሃባ ተፈራሒት ጋንታ ኮይና ኣላ ሊቨርፑል ነቲ ዓሚ ካብ ኣርሰናል ዘጋገርቶ ቻምበርላይን ንውሕ ዝበለ እዋን ክትከስሮ ምዃና ንኣካፋሊ ሊዮን ናቢል ፈኪር ተጣይቀሉ ከም ዘላ ይፍለጥ እዚ ተጻዋታይ ዝሓለፈ ወርሒ ናብ ሊቨርፑል ክሳገር ተሰማሚዑ ምንባር ዝከር ኮይኑ ጠንቁብ ዘይተፈልጠ ምክንያት ኣብ መሰርሕ ምቁራጽ ይፍለጥ ናብ ቃል ዜና ምስግር ቸልሲ ኮኸብ ተጻዋታይ ከይተኸሰረ ኣብ ስጋት ከም ዘለ ሓለፍታ ክለብ ኮኸብ ተጻዋታይ ኤደን ሃዛርድ ዝገብሮ የረም ከእሙኖ ከም ዘሎ ምስ ሓድሽ ኣሰልጣኒ ማውሪዮ ሳሪ ተዛሪቦም ዝሓለፈ ዓመት ምስ ኮንተ ተጻዋትን ዝነበረ ዘይምርዳእ ንኮስታን ማቲን ዝኸሰረ ቸልሲ ሕጂ እውን ንኮርቶዋ ሃዛርድ ዊሊያን ከይተኸሰሮም ኣብ ስጋት ኣላ ቆማት ሓላውዳት ክለብ ቲዎ ኮርቶዋ ልቡ ምስ ማድሪድ ካብ ዝሽፍት ነዊሕ ዝገበረ ኮይኑ ንዓመታ ዝወደቕ ውዕሉ ድማ ከም ዘይሕድሶ ብምሕባር ቸልሲ ነቲ ካብ ማድሪድ ዝመጾም 35 ሚልዮን ዩሮ ከይፈተው እዮም ተቐቢሞ እቲ መስርሕ ክፍጸም ግን ቸልሲ መተካእቱ ምስ እትረክብ ጥራይ እዩ ኮርቶዋ ምስ ሃዛርድ ጽቡቕ ዕርክነት ዘለዎ ኮይኑ ዝሓለፈ ሰሙን ድማ ኣነ ኣብ ዘለኹ ሃዛርድ ኣሎ ክብል ምዝራቡ ዝከር ኮይኑ ተታሒዞም ንማድሪድ ክኸዱ ከም ዝኽእሉ ይንገር ቦርድ ክለብ ቸልሲ ድማ ብኣጎ ዋጋ ሃዛርድ 200 ሚልዮን ፓውንድ ምዃኑ ሓቢሮም ኣለዉ ማድሪድ ንቦታ ሮናልዶ ንምትካእ ኔይማር እምባፔ ሃዛርድ ሓጻቱ ምንባራ ዝከር ኮይኑ እምባፔ ካብ ፓሪስ ከም ዘይወጽእ ብወግሒ ምሕባሩ ዋጋ ኔይማር ድማ ዘይልክፍ ምዃኑ ሙሉእ ኣተኩሮን ኣብ ሃዛርድ ከም ዘሎ ይፍለጥ ብዘይካዚ መቐናቐንዲ ዝኾነት ባርሳ ነዚ ወዲ 27 ዓመት ቤልጂማዊ ኣካፋሊ ንምፍራም ተበጉሳት ወሲዳ ምህላዋን ንደምበለ ተወሳኺ ገንዘብ ሒዛ ማዕጾ ዛንግለት ክትኩሕኩሕ ምዃናን ይንገር ብዘይካዚ እታ ካታሎናዊት ክለብ 60 ሚልዮን ዩሮ ብምስላዕ ንዊልያን ንምዕዳግ ምስ ቸልሲ ኣብ ዝርብ ኣላ ምስ ቸልሲ ዝተሓዜና ንተኸላኻላይ ጁቬ ዳንኤል ሩጓኒ 44 ሚልዮን ዩሮ ኣብ ስምዕ በፂሓ ከም ዘላን ኣብ ሓፂር ግዜ ሕክምናዊ ምርመራ ክገብር ከም ዝኾነ ይፍለጥ ኣብ ውድድር ዋንጫ ዓለም ጽቡቕ ምቕዓት ዘርኣየ ሩስያዊ ኣሌክሳንደር ጎልቪን እውን ናብታ ክለብ ንምጽንባር ኣብ ጫፍ ከም ዘሎ ይፍለጥ ኣርሰናል ንፈረንሳዊ ኣጥቃዒ ባየር ሙኒኽ እንግሊዝ ኪንግስ ላይ ኮማን ናይ መወዳእታ መስርሕ ምስጋር ክትገብሮ ከም ትኽእል ይንገር ኮማን ኣብ ሓደ ካብ ንኡስ ዕድሜኦም ብዙሕ ክብታት ዝተላብሱ ተስፋ ዘለዎም ብሉጽ መንእሰይ ኮይኑ ኣርሰናል ድማ 50 ሚልዮን ፓውንድ ምስላዕ እያ ነዚ ተጻዋታይ ከተምጽኦ ትህቅን ዘላ እዚ ከምዚ ኢሉ ከሎ ኣጥቃዒ ኣርሰናል ዳኒ ዌልበክ ካብ ኤቨርተን ይድለ ከም ዘሎ ጋዜጣት እንግሊዝ ሓቢረን ዜና ኣብ ዝተፈጺሙሎ ሰላም